እስከ ልበይ ዘምረሉ ንጎይታ ጣምስሙ ንገረሉ ብእልልታ አመስግን ዘምር ኮጣ እስከ ልበይ ዘምረሉ ንጎይታ ጣምስሙ ንገረሉ ብእልልታ አመስግን ዘምር ኮጣ እስከ ልበይ ዘምረሉ ንጎይታ ጣምስሙ ንገረሉ ብእልልታ አመስግን ዘምር ኮጣ እስከ ልበይ ዘምረሉ ንጎይታ ጣምስሙ ንገረሉ ብእልልታ አመስግን ዘምር ኮጣ ስብሒ ጮማ አይኮነን ድሎት ምቾት ልበይ ሳዕስዒ ጭፈራ ሕይወት እዩ ባይ ዜማና ኾለስኩ ፍትፍት መግቢ ነፍሲ ምዝማሪው ደስታይ ናይ ዝማተይ ፈውሲ እስከ ልበይ ዘምረሉ ንጎይታ ጣምስሙ ንገረሉ ብእልልታ አመስግን ዘምር ኮታ ጉራማይለ ሕይወት መልክዕ አልቦ ኾይኑ ብኽልተ እግሪ ክሕንክስ ከም አይሉ ቀጭን ኩታ ፍቕሪ ደሪብካሉ ብርሃን ፋኒኑ ብመዝሙር ዘሚሩልካ ከማን እስከ ልበይ ዘምረሉ ንጎይታ ጣምስሙ ንገረሉ ብእልልታ አመስግን ዘምር ኮታ ሸኸም ከቢድዎ ናቡን ዝመፀ ከይተገበረሉ መናሎ ዝወፀ ምሕረት ዝለመነ ናይ የማን ናይ ሽፍታ መራሒ ናይ ገነት ገይርዎ እዩ ጎይታ እስከ ልበይ ዘምረሉ ንጎይታ ጣምስሙ ንገረሉ ብእልልታ አመስግን ዘምር ኮታ ምሕረቱ ዘኪረ ክምለስና ቤተይ ይጎይ ክርስቶስ ክሓቁፍ ክሳደይ አቤት ተመልከቱ ነዚ ድንቅ ፍቕሩ ግርማ አልቢሱኒ ቀለቤት አሲሩ እስከ ልበይ ዘምረሉ ንጎይታ ጣምስሙ ንገረሉ ብእልልታ አመስግን ዘምር ኮታ አይርስኦንየ ናይ መስቀሉ ፍቕሪ ስለይ በደለኛ ደሙ እኳ ዘዛሪ ከራድዮን ጎይታይ ሕማመይ ዝወስድ አፂዎ ብደሙ ናይ መከራይ ሰነድ እስከ ልበይ ዘምረሉ ንጎይታ ጣምስሙ ንገረሉ ብእልልታ አመስግን ዘምር ኮታ እስከ ልበይ ዘምረሉ ንጎይታ ጣምስሙ ንገረሉ ብእልልታ አመስግን ዘምር ኮታ
ወወልድ ወመንፈስ ቅዱስ ከመ ትኩኒ ደንገተ ለውሉደ ዘብሕይወት ዘላለሜ ይደሉ ከመ ትኩኒ መድኃኒቶሙ ለእንዳን ሕዝብኪ ኦ መድኃኒተ ኩሉ ዓለም ወልጅ ሳይሎ ይክለነ ሳሊለነ ቅድ
ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ بزمن هيرودس ንጉሥ ሓደ ካብ ክፍለ ክህነት ኣብያ ዝኾነ ዘካርያስ ዝበሃል ካህን ነበረ። ካብ ዘርያ ሩት ዝኾነት ኤልሳቤጥ ትበሃል ሰበይት ከዓ ነበረቶ። ክልቲኦም ከዓ ኣብ ቅድሚ ኣምላኽ ኩሉ ትእዛዝ እግዚአብሔር ሕግጋቱን ዘይጉድለት ዝመላለሱ ጻድቃን ነበሩ። እንተኾነ ኤልሳቤጥ መኻን ስለ ዝነበረት ውላድ ኣይነበሮምን። ክልቲኦም ድማ ምዃኖም ዝሓለፈ ኣረገውት ነበሩ። እነሆ ከዓ ዘካርያስ ብተራ ሁሉ ኣብ ቅድሚ ኣምላኽ ዝገብሮ ክህነት ከገልግል ከሎ ከም ልማድ ካህናት ናብ ቤተ መቅደስ እግዚአብሔር ኣትዩ ዕጣን ክዓጥን ዕፃን ዕጫ በፅሖ። በቲ ግዜ ዕጣን ከዓ ኩሉ እቲ ህዝቢ ቦዛ ኮይኑ ይጽሊ ነበረ። ሽዑ መልአክ እግዚአብሔር ብወገን የማን እቲ መሰዊዕ ዕጣን ኮይኑ ተራእዮ። ዘካርያስ ከዓ ርእይዎ ሰንበደ፣ ፍርሃት እውን ሓዞ። እቲ መልአክ ድማ ከምዚ በሎ፣ ዘካርያስ ጸሎትካ ተሰሚዕካ እዩ እሞ ኣይትፍራህ። ሰበይትኻ ኤልሳቤጥ ወዲ ትወልድ እያ፣ ስሙ እውን ዮሃንስ ኢልካ ትሰምዮ ኢኻ። ንሱ ሓጎስን ደስታን ክኾነልካ እዩ። ብልደቱ ከዓ ብዙሓት ክሕጐሱ እዮም፣ ምኽንያቱ ከዓ ኣብ ቅድሚ እግዚአብሔር ዓብዪ ክኸውን እዩ። ወይንን ዘሰክር መስተ ከዓ ከቶ ኣይክሰትን እዩ። ገና ኣብ ከርሲ ኣዲ ከሎ መንፈስ ቅዱስ ክመልኦ እዩ። ንብዙሓት ካብ ህዝቢ እስራኤል ናብ እግዚአብሔር ኣምልኾም ክመልሶም እዩ። ንሱ ንእግዚአብሔር ውቁር ህዝቢ ንኸዳሉ ልቢ ኣቦታት ናብ ብሉድ ንዘይእዙዛት ድማ ናብ ጥበብ ጻድቃን እንትኽመልስ ብናይ ኤልያስ መንፈስ ሓይልን ከቅድሚ ጎይታ ክኸይድ እዩ። ዘካርያስ ከዓ ነቲ መልአክ ኣነ ሸንጊለ እየ፣ ሰበይተይ ከዓ መዋዕላ ሓልዩ እዩ እሞ ነዚ ነገር እዚ ብምንታይ ትፈልጦ እየ በሎ። ካብ ኦሪትን ነቢያትን ሓንቲ ቃል ካብ